ሽዑ ግላብረስ ናብ ሮማ ተመሊሱ እቲ ናይቶም ባሮት ሓላፊ ዝኾነ ስፓርታክስ እንታይ ከም ዝበሎ ክነግሮም ይጅምር እሞ ስፓርታክስ ኣዝዩ በሊሕን ብርቱዕን ስለ ዝኾነ ብቐሊሉ ክሰዓር ከም ዘይኽእል ይሕብረሎም። እዚ ሰምዐ እቲ ናይቶም ወታደራት ሓላፊ ጀነራል ማርከስ ስፓርታክስ ዝብል ሹም ንዕኡ ዋላ እኳ ሓድሽ ተዘይኮነ ኣየነዋይ ምዃኑ ግን ጽቡቕ ገይሩ ዘለልዮ ይመስልን። ግላብረስ ከዓ ነቶም ባሮት ንምሓዝ ብሽዱሽተ ኣንፈት ወታደራት ሒዙ ኸይዱ ኣብ ሽዱሽተ ኣንፈት ተሳዒሩ ስለ ዝመፀ ርእሱ ኣድኒኑ እዚ ክኸውን ዝኽኣለ ነቶም ባሮት ስለ ዝነዓቅዎም እዩ። ከምኡ ክገብረ ይነበረንን ብምባሊቕ ቅሬታ ይሓትት እሞ ኣብዚ እዋን እቶም ኣብ መጀመርያ ግላብረስ ንኽምረፅ ዝገበሩ ሰብኣይ እዚ ኩሉ ዝተፈጠረ ንሶም ንግላብረስ ስለ ዝመረፅዎ ስለ ዝኾነ ናብ ቅድሚት ወፂኦም ንሮም ክትዋረድ ዝገበርና ንሕና ኢና፣ ኣነ እውን ምስ ግላብረስ ኮይነ የቕሬታ ክሓተኩም ይደሊ እየ ይብሉ። እዚ ዝረኣየ ጀነራል ማርከስ ከዓ ግላብረስ ዋላ እኳ ተበደለ ንዓመታት ኣብ ጎኑ ኮይኑ ዝሰርሐ መሓዝኡ ስለ ዝኾነ ካብ ወንበሩ ተሲኡ ነገራት ባዕሉ ከም ተዘተኻኽሎም ቃል ይኣቱ እሞ ኩሎም ኣባላት ናይዚ ሴኔት ኣብ ጀነራል ማርከስ ተስፋ ገይሮም ንሪኦም። በቲ ሓደ ድማ እቶም ባሮት ንመዓልታት ናብ ኣንፈት ባሕሪ ክኸዱ ከለዉ ካብ መዓልቲ ናብ መዓልቲ በዝሖም እንዳወሰኸ ኣዝዮም ብዙሓት ቆልዓን ሰበይትን ዘለውዎም ባሮት ናብኦም እንዳተሓወሱ ንርኢ። እዚ ጉዕዞ መድከምን ከቢድን ዋላ እኳ ተኾነ እዞም ተጓዓዝቲ ግን እዙይ ተሰጊርና ነፃነትና ክንረክብ ኢና ዝብል ተስፋ ስለ ዝሰነቑ ኩሉ ነገር ተፃዊሮም ብፅንዓት መንገዶም እንዳቐፀሉ ንሪኦም። ንፅባሓይቱ ኣብ ሮም እቶም ሴኔት ዳግማይ ተኣኪቦም ዋዕላ ይገብሩ እሞ ፍርቆም ምስዞም ባሮት ኩናት የድልየናን ስቑኢልና ነፃነቶም ንሃቦም ክብሉ ከለዉ ፍርቆም ግን ንሮም ዝነዓቐ ናይ ግድን መቕፃዕቱ ክቕበለ ኣለዎ ይብሉ እሞ በዚ ምኽንያት እቶም ኣባላት ናይ ሴኔት ኣብ ክልተ ተመቒሎም ሓያል ክትዕ ከካይዱ ይጅምሩ። በቲ ሓደ ድማ ንስፓርታክስ ድሕሪ ነዊሕ ጉዕዞ ንሮም ብጎኒ ሓዲጎም ናብቲ ምስቶም ሸፋቱ ዝተቋፀሩላ ቦታ ትወስድ ሓንቲ ከተማ ይበፅሑ እሞ ናይ ነፃነት ኣየር ዘተንፍሱላ መዓልቲ ዳቐረበት ትመፅእ ስለ ዘላ ኣዝዮም ተሓጒሶም ዝረኸብዎ ምግቢ ብምብላዕ ማይ ዳሰተዩ ንርኢ። ኣብ ሮም ካብ ኩሎም ብዝበለፀ ነዚ ጉዳይ ዝከታተልዎ እቶም ዓብይ ሰብኣይ ክኾኑ ከለዉ ጀነራል ማርከስ ኣብ ባኞ ዳሃለወ ተፈልዮም ኮይዶም ይረኽብዎ እሞ ካብዚ ኩሉ መከራ ክተውፀና ትኽእል ንስኻ ጥራሕ ኢኻ፣ ንምንታይ ምስ ስፓርታክስ ገጢምካ ነዞም ባሮት ዳግማይ ናብ ግዝኣትና ዘይትመልሶም ክብልዎ ከለዉ ጀነራል ማርከስ ሕራይ ብምባል ሰራዊቱ ሒዙ ምስ ስፓርታክስ ንክገጥም ይውስን። ንስፓርታክስ ከዓ ድሕሪ ነዊሕ ጉዕዞ ናብታ ዝምነይዋ ዝነበረት ገምገም ባሕሪ ይበፅሑ እሞ ሓደ ክልተ መዓልቲ ኣብዙይ እንተሓዲሮም እተን መራኽብ ክመፃ ስለ ዝኾና ስፓርታክስ ኣብ ውሽጢ ሒደት መዓልታት ነፃነቶም ከም ዝረኽቡ የብስሮም። እዞም ባሮት ኣብ ከምዚ ዓይነት ሓጎስ ዳሃለዉ ንምሸቱ ግን እቲ መራኽብ ንኽሸጠሎም ዝተሰማምዐ ሽፍታ ይመጽ እሞ ዘይሓሰብዎ ሓደ ሕማቕ ዜና ይነግሮም። ነዚ ባሕሪ ቀዲሞም ሮማውያን መፂኦም ስለ ዝተቆፃፀርዎ እተን መራኽብ ናብዚ ከባቢ ክመፅእ ከም ዘይኽእል ይሕብረሎም እሞ እዚ ዝሰምዐ ስፓርታክስ እዚ ወዲ ከምዚ ዝብሎ ዘሎ ጀነራል ማርከስ ቀዲሙ መፂኡ ኣዝዩ ብዙሕ ገንዘብ ከፊሉ ምስቶም ሸፋቱ